ክቡራትን ክቡራን ተኸታተልትና፣ ብምቕጻል ናብ ፊዮሪ በርሀ ከስክረኩም እየ። ብዛዕባ ባህላዊ ጡሽ እያ መደብ ቀሪባትልና ዘላ። ደቂ ኣንስትዮ ውሽጣውን ደጋውን ጽባቐና ንኽንሕሉ ዝተፈላለዩ ነገራት ንገብር ኢና። ዝያዳ ግን ነቲ ደጋዊ ጽባቐና ንምንጽብራቕ ወይ ድማ ከምቲ ዘለዎ ባህርያዊ ተፈጥሮኡ ሓልዩ ንክነብር ዝተፈላለየ መመላኽዒታት ንጥቀም ኢና። ሓደ ካብኡ ባህላዊ ጡሽ ኮይኑ ካብ ኣዴታትና ዝወረስናዮ ባህላዊ ጡሽ ማለት እዩ። ሎሚ በየናይ ዓይነት መልክዕ እዩ ዝግበር ዘሎ? ዘመን ኣምጽኦ ንጡሽ ዝያዳ ወቂብካ ከም ትወጽእ ዝገብሩኻ ካብቲ ጡሽ ማለት እዩ። ዝተፈላለዩ ነገራት ኣለዉ እሞ ካብ ፊዮሪ በርሀ ንከታተሎም ክንዕቅቦን ክንስዕቦን እውን ተስፋ ይገብር። ካሜራና ሒዝና ናብ ስነ ጽባቐ ጸጉሪ ርእሲ ዝርከበሉ ቦታ ኣምሪሕና። ኣብ ውሽጢ ሓደ ክፍሊ ምስ ኣተና፣ ሓንቲ ፍልይ ዝበለት ክፍሊ ኣስተብሂልና። ካብታ ክፍሊ ብብዝሒ ትኪ ክዝዕግ ተዓዚብና። መናድቕን ናሕስን ናይቲ ክፍሊ ብሰሪ ብዙሕ ትኪ ጸሊም ሕብሪ ተለኽዩ ይረአ። ኣብ ባይታ ናይታ ክፍሊ ሓንቲ ንእሽተይ ጉድጓድ ትርከብ። ኣብቲ ጉድጓድ ዝተፈላለዩ ኣቑጽልትን ዕንጸይትን ሓዊ ተኣጊዶም ብዝፈጠርዎ ትኪ ስነ ጽባቐ ዘገልግል ተፈጥሮኣዊ ህያብ እዩ። ኣብ ልዕሊ እቲ ትኪ ብኮቦርታ ተዓብዒብካ ኣብ ጉድጓድ ኮፍ ብምባል ትኪ ናብ ኣካላት ከም ዝተክኽ ብምግባር እዩ እቲ ናይ ጽባቐ ምስጢር ዝፍጠር። ጡሽ ካብ ፍሉያት ኣግራብ ካብ ዝርከቡ ዕንጨይቲ ብዝፍጠር ትኪ ምስ ልኻይ ተሓዊሱ ብዝህቦ ጥዕናውን ጽባቐውን ኣገልግሎት ኣብ ሕብረተሰብና ዝውቱር መድሃኒት እዩ። እዚ ኣብዚ ሕጂ እዋን መጺኡ ዘሎ ኣገባባት ከም ሳውና፣ ስቲም ነቲ ባህላዊ ኣገባብ ጡሽ ተኸቲሉ ዝመጸ እዩ። ጡሽ ምባእ ኣብ ጥሉል ዕንጨይቲ ዘለዎ ጉድጓድ ወይ ድማ ጉቡጥ ጡሽ ትኪ፣ ዒግታ፣ ሃፋ ብኮቦርታ ተሸፊንካ ምእታው ማለት እዩ። ጡሽ ብሃነን ዘብል ጥዑም ሽታ ዝውንኑ ጥሉላት ኣግራብ ኣቑጽልትን ኣቃጺልካ ብዝፍጠር ትኪ ኣብ ኣካላት ረሃጽ ይወጽእ። ምስቲ ረሃጽ ብዙሕ ነገራት ስለ ዝወጽእ ድማ ኣብ ጥዕናናን ጽሬት ኣካላትናን ዘይነዓቕ ኣበርክቶ ኣለዎ። ጡሽ ካብ ጥንቲ ኣትሒዙ ኣዴታትና ዝጥቀማሉ ዝነበራ ክፍውስ ዝኽእል ሓይሊ ከም ዘለዎ ይእመን። ዝበዝሓ ብሄራትና ድማ የዘውትርኦ። ብፍላይ ግን ኣብ ከበሳታት ሃገርና እዩ ብብዝሒ ዝዝውተር። ኣብ መወዳእታ ጽድያት እየን ደቂ ኣንስትዮ ዝያዳ ጡሽ ዝጥቀማ። እዞም ንጡሽ እንጥቀመሎም ዕንጸይቲ ኣብ ውሽጢ ዓዲ ወይ ድማ ኣብ ጥቓ ገዛኻ ዝበቑሉ እዮም። ገለ ካብ ብዙሓት ንጡሽ ንምውባእ እንጥቀመሎም ኣትክልቲ ታሰስ፣ ወይባ፣ ኣውሊዕ፣ ሒሐት ካልእን እዮም። እዞም ኣቑጽልቲ ጥሉላትን ሓደሽትን ክኾኑ ተመራጺ እዩ። ልክዕ ከም ካልእ ባህላዊ ልምድታት ግብእ ጡሽ ስርዓት ወይ ድማ ቅጥዒ ኣለዎ። ቀደም ዘመን ተጠቀምቲ ጡሽ ዝኾና ደቂ ኣንስትዮ ንጡሽ ዝኾነን ኣትክልቲ ክእክባ ብጣዕሚ ይጥንቀቓ ከም ዝነበራ ይንገር። ብፍላይ ኣብ ሃይማኖታዊ በዓላት ጾም ብዝተቐንጠበ ኣቑጽልቲ ጡሽ ምባእ ሕማቕ ነገር ከም ዘስዕብ እዩ ዝእመነሉ ዝነበረ። ዝበዝሐ እዋን ኣዴታት ኣብ ገዝአን ብምዃነን ጡሽ ዝወብኣ። ኣብ ጥቓ መረባዕ ኣዴታት ጡሽ ወይ ድማ ጉብጥ ጡሽ ዝወብኣሉ ቦታ ኣሎ። ኣዴታትና ንጡሽ ዝኾነን ተኽሊ ጨናፍር ኣብ እዋን ስራሕ ድሕሪ ምእካበን ኣብ መሬት ጉድጓድ ፍሒረን ንሓዊ ዝኸውን ቦታ የዳልዋ። ጥራሕ ነብሰን ብምዃን ክልተ ወይ ድማ ሰለስተ ኮቦርታ ተሸፊነን ኣብቲ ንጡሽ ዝኸውን ተኽሊ ዝገብራሉ ሓዊ ኮፍ ብምባል ጽቡቕ ገይረን ኮቦርታ ብምሽፋን ይወብኣ። ንዝያዳ ውጽኢት ድማ ልኻይ ኣብ ጸጉረን ይለኽያ። ባህላዊ መስተ ስዋ ወይ ድማ ጥሕኒ ነቲ ካብ ጡሽ ትገብር ዘላ ዝወጽእ ረሃጽ ንምትካእ ተባሂሉ ይቐርብ። ብባህላዊ መዳይ መብዛሕትኡ እዋን ጡሽ ኣብ ግዜ ምሸት እዩ ዝካየድ። ልኻይ ንጸጉርኻ ጽቡቕ እዩ። ንጸጉርኻ የንውሖ፣ የበርትዖ፣ የለስልሶ። ንዓይንኻ ኸኣ ጽቡቕ እዩ። ደሓር ኣብ ጡሽ ኬንካ ክትገብሮ ከለኻ ትኺሉ ኣብ ነብስኻ እዩ። ብኸምኡ እዩ። ኣብ ካልእ መዓልቲ ክትገብሮ ከለኻ ግን ከምዚ ናይዚ ገይሩ ኣይክሰርሓልካን እዩ። ኣብዚ እዋን ዘመናዊ ኣብያተ ስነ ጽባቐ ኣገዳስነት ጡሽ ተረዲኤን ሰፊሕ ኣገልግሎት ዝህባሉ ዓውዲ ኮይኑ ኣሎ። ደቂ ኣንስትዮ እውን ኣብ ትካላት ስነ ጽባቐ ብምኻድ ብቐሊሉ ይጥቀማሉ ኣለዋ። በዚ ድማ ወረቐት ፍቓድ ተዋሂብወን ናይ ጡሽ ኣገልግሎት ዝህባ ትካላት ስነ ጽባቐ እናበዝሓ ይኸዳ ኣለዋ። ስፔሻል እንድሕር ኮይነን ርኢና እቲ ናይ ስፔሻል ዘድልየን ነገራት ነዳልወለን። ናይ ስፔሻል ዘድልየን ነገራት ከዓኒ ናይ ገጽ ከድልየን እዩ። ልኻይ ኣለዎ ምስአን፣ ዲልካ ኣለዎ፣ መሕጸቢ ነብሲ፣ ጓንትን ሳሙናን ከዓ ወሃባ። እዚኢታት የጠቓልል ማለት እዩ። ናይ ስፔሻል ጽማቕ ኣለዎ ምስኡ። ኖርማል ተኾይነን ግን እታ ጥሽን እታ ኣንሶላን ኢና ንህበን። ዘሎ ፈውሲ ብጣዕሚ ጽቡቕ እዩ። ሓኪም ከማን እዚ ዘልካ እዩ ሓደ ሓደ ግዜ ምስርሒኡ ርትዓዊ እዩ። እወ፣ ስለምንታይ እቲ ዝወፀ ወፃኢታት ሲ ርኢኻስ ትቕበሎ ኢኻ። ቅቡል እዩ። ኣብ ገዛኻ ሰብ ኣልዩኳ እቲ ዕንጨይቲ ትረኽቦን ኢኻ ብኣጋ፣ ዋላ ከማን ታሽሙ እቲ ገዛ ትክገብር መውፅኢ ይብሉን፣ ወላ ንዓኻ እውን ይዕፍነካ፣ ወላ እቲ ዝተሓጋገዘካ ሰብ እውን ከመይ እዩ፣ ፈላጥ ድዩ? ንሱ ኸ ኣሎ። ክኢላ ክኸውን ኣለዎ እቲ ናይ ጥሽ ዝገብረልካ። እታ ትወብእ ዘላ እተሓጋገዛ ካልእ ጓል ኣንስተይቲ ነቲ ሓዊ ተኽልን ጨናፍርን ኣብቲ ሓዊ ተእትዎ። ንመውብኢ እተገልግል ንእሽተይ ኩርሲ ድማ ትቐርብ። እታ ጓል ኣንስተይቲ ኮፍ ምስ በለት እታ ሓጋዚት በብሓደ ኮቦርታ ትኽና። በዚ ድማ በቲ ትኪ ክትርህት ትጅምር። ይመርጻ እየን፣ ወይባ ዝደልያ ኣለዋ፣ ታሰስ ዝደልያ ኣለዋ። ንሰን ዝደልዮ ዓይነት ጌርና ኸዓ ኣብተን ዒትሮ ናይ ጥሽ ነዳልወለን ማለት እዩ። ብድሕሪኡ ኣብኡ ምስ እተናየን ዘዳለናዮ ትሪትመንት ማለት እዩ ንዕአን ንገብረለን። ካብ ለኻይ ጀሚርኪ እንዳመቐልኪ ጨጉረን ንገብረለን፣ ባዕሎም ናይ ገጽ ንገብረለን። እዚ እንዳገበርና ኸዓ ገዲፍናየን ከማን ኣይንኸይድን ኢና። ምኽንያቱ ጥሽ ድገብራ ኣለዋ፣ ከምዚ ድኾነ ነገር ጠሜን ክመጻ ክእላ ገለ። ሕጂ ኮፍ ኢልናስ ካብ እንሳ ኣይንፍለን ኢና ማለት እዩ። ንዐን እንዳረኣና እንድሕር ዓይነን ድነብዓ ኮይነን እንዳደረዝና ዝኾነ ነገር እንድሕር በሊዕወን እንዳሓኸኽና ማለት እዩ። እቲ ኣብ ጨጉረን ዝገበርናለን ልኻይ ማሳጅ እንዳገበርና ኸዓ እንዳዕለልና ምስአን ዝኾነ ዘድልየን ጽማቕ እንድሕር ዝደልያ ኮይነን ማይ እንድሕር ዝደልያ ኮይነን ከዓኒ ነቐብለን ማለት እዩ። ጥሽ ክትገብር ከለኻስ ድቃስ ይመፀካ እዩ። እዎ። ስለምንታይ ድቃስ ይመፀካ? እቲ ደስ ምስ በለካ ትኽስ ትብል፣ መሊስካ ከዓ ትበራበር። ትኽስ እንዳበልካ እንዳተበራበርካ ጥሽ ትገብር። እቲ ትኽስ መበሊኻ ግን እቲ ናይ ነብስኻ ዕረፍቲ እዩ እቲ ከምኡ ዝገብረካ። ኣለዋ ከዓ ልኻይ ዘይፈትዋ ይመፃኻ እየን። ኣብ ርእሰን ክብላ ደይክእላ ንሕና ባዕልና ነዳልዎ ትሪትመንት ኣሎ ማለት እዩ። ንሱ ከዓ ዕረ፣ ባናና፣ መዓር፣ ርግኦ ሓዋዊስና ንገብረለን ማለት እዩ። ኣብ ክንዲ ልኻይ ማለት እዩ ንገብረለን። እዚ መስርሕ ካብ 45 ደቂቕ ክሳብ ሰዓት ይወስድ። ኣብ መወዳእታ እታ ጓል ኣንስተይቲ ካብቲ ትኪ ተኣልያ ን10 ደቂቕ ወይ ድማ 15 ደቂቕ ትዝሕል። ድሕሪ እዚ ነብሳ ተሓጺባ ካብ ዝኾነ ቃንዛ ትገላገል። ሩፍታን ዕረፍትን ድማ ይስምዓ። ካብዚ ጥሽ ውፅእ ምስ በላ ከይዝሓላ ከለዋ ማለት እዩ። ነቲ ነብሰን ነዚኣ ሕጂ ነዚኣ ሓንቲ፣ እዛ ሓንቲ ተጠቕሊላ ደላ ንሓንቲ ሰብ እያ። ኣብ ብያቲ ጌርና ማይ ውዑይ ጌርና ዘይት ስምስም ጌርና ነብዕጣ። ብድሕሪኡ ኣብዒጥና ነታ ካብ ጥሽ ዝወፀት ምስ ረሃፃ ከላ ኣብ ዓራታ ደቂስና ንለኸ ማለት እዩ። ለኺና እቲ ነብሳ ዝለኸናዮ ምስ ሃፈፈ ዘይት ስምስም ኢድና እንዳገበርና ከዓ ንደርዛ ማለት እዩ። ዲልካ ካብ ትራዲሽናል ናትና ማለት እዩ ባህላዊ ቀይሕ ማሸላ፣ ዕፉን፣ ቡን ተጣሒኑ እዚ ሓሚስና ግዒትና ማለት እዩ። ዘይት ስምስም እንዳገበርና ናቱ ናይ ዲልካ ጨና ከዓ ኣለዎ ድሕወሶ ሓዊስና ከም ስርዓት ከም ገዓት ግዒትና ማለት እዩ። ብድሕሪኡ እንዳኽበብና እቲ ዲልካ ኣብ ነብሰን ነብለለን ማለት እዩ። እዚ እቲ ዲልካ ከከምዚ ዓይነት ጌርና እንዳኽበብና ዘይት ስምስም እንዳገበርና። ግብጥሽ መልክዕ፣ ጽባቐ፣ ውቃበ፣ ቁንጅና ጥራይ ኣይኮነን፣ ኣብ ጥዕናና ድማ ኣገዳሲ ኣበርክቶ ኣለዎ ዝብል መረዳእታ ኣሎ። ምስ ባህላዊ መድሃኒት ስራዕ ዝጋባብ ቃንዛ ሕማም መትንን መላግቦን እውን የጉድል እዩ። ጅማውተይ ገለ መለ እንድሕር ደኣ ሒዝኒ ትኽክል ትኽ ኢለ ናብዚኣ እመጽእ። እዚኣ ገይረ ኸዓ ኸይድ ማለት እዩ። ተሓጻጺበ ኣቢለ ጸርየ የዕሪፈ ይኸይድ። ሽዑ ናይ ሰሙናት ድዩ ናይ ዝኾነ ሰዓታት ናይ ዝኾነ መዓልታት ይጸንሕ። እንተ ደልየ እውን ስራሕ እንድሕር ደኣ ታሽም ኮይነ መጺአ ኸዓ ዝገብረሉ ኣለኒ። ግን ክገብር ከለኹ ከም ዝብለኪ ካብኣተን ዝረኽቦ ዘረባ ዕላላት ኣለኒ። ከምዚ ጌርኪ ደጋጊምኪ ሰለስተ ግዜ ሰለስተ መዓልቲ ጥቢቕኪ ጌርኪ ካብኡ ተዕርፊ ይብላኒ። ከምኡ ኸዓ ገብር። ከምኡ ኸዓ የርእዮ ማለት እዩ። ይርእዮ፣ ጽቡቕ ኸዓ ይቕበሎ። መጀመርታ ኣብ ሕብርኻ ጽቡቕ እዩ ብጣዕሚ። ንሕቖኻ ኸዓ ናይ ብሓቂ ርኡይ ለውጢ እዩ ትገብረልካ። ኣካላትካ ኸዓ እቲ ትርህጾ ዘለኻ እቲ ስብሒ ናትካ ስለ ዝኸይድ የዕብረካ እዩ። ብተወሳኺ ገለ ንጥሽ እንጥቀመሎም ኣቑጽልቲ ካብ ዝተፈላለዩ ረኽሲ ክከላኸሉ ይኽእሉ። ቆርበትና እኹል ጠሊ ከም ዝህልዎ ኣብ ርእሲ ምግባር ብጫ ሕብሪ ይህብዎ። ዋላ እኳ ሕክምናዊ ድጋፍ ዘይብሉን ዝተረጋገጸ ኣይኹን እምበር፣ ጥሽ ንሕርሲ ዘቀላጥፍ ምዃኑ እዩ ዝእመን። ብተወሳኺ ምስ ወርሓዊ ጽግያት ዝተኣሳሰረ ስእነት ምቾት፣ ዘይምጥዓም፣ ዘይምቕሳን፣ ምዕዝምዛም፣ ድኻምን የጥፍእ። ዘይስሩዕ ወርሓዊ ጽግያት የጉድል። ድሕሪ ሕርሲ ንዘጋጥም መጉዳእቲ ኣብ ምሕዋይ የቀላጥፍ። ጥሽ ነብሲ ጾር ኮንካ ክትገብር ኩሉ ግዜ ክሳብ ትትሓርሰሉ ኣብ ሳልስቲ ኣብ ሰሙን ሓንሳብ እንዳገበርካ ንጻዕሪ ይሕግዘካ እዩ። ኣነስ ከምኡስ ኩሉ ግዜ ነብሲ ጾር ከለኹ ጥሽ ኩሉ ግዜ እየ ትገብር። ብልክዕ መርዓት ከዓ ትገብር ኣለዋ። ምኽንያቱ መርዓትሲ ከምዚ ወዝ ንኽትገብር ነብሳ እንደገና ንኽድልድል ከዓ ቅድሚ መርዓኣ ማለት እዩ። ዋላ የደልድለካ እዩ ከማን ጥሽሲ ንዝኾነ ነገር ንመርዓት ብፍላይሲ ጽቡቕ እዩ። ብፍላይ ብሕክምና ዋላሲ እዘዛ እየን ኣዋልድ ይመጻና እየን። ሕቖአን ሓማ ኣለዋ፣ ማህፀነን ሓማ ኣለዋ። ይመጻ ይገብራ እየን ከዓኒ። ምሽ ዝኾነ ጉድኣት ከዓ ደምጽእ ከዓ ኣይረኣናን ብልክዕ ማለት እዩ። ብዙሓት መርዑት ከዓ ይመጻ እየን። ከምኡ ዋላ ኣዋልድ እውን ይመጻ እየን ይገብራ እየን ንነብሰን ንጥዕንአን ኢለን ድመጻ ኣለዋ። ወላ ኣብኡ ከለዋ ከዓ ንነብሰን ጽባቐ ኢለን እውን ድመጻ ከዓ ኣለዋ። ንጥሽ ንጥቀመሎም ኣትክልቲ ከከም ዕላማና ይፈላለዩ እዮም። መብዛሕትኡ እዋን ዕንጨይቲ ናይ ታሰስ ንመሕወይ ቁስልን ምጉዳል ቃንዛን፣ ወይባ ንብጫ ሕብሪ፣ ሰራው ጸረ ባክተርያ ተባሂሉ ይእመን። ዋላ እኳ ከም ዝተኾነ ሕማም ልቢ፣ ጸቕጢ ደም፣ ሽኮርያ፣ ኣዝማ ዘለዎ ሰብ ጥሽ ክትወብእ ኣይምረጽን። ኣቐዲምና ሕጂ ንሓትት ኢና ብዛዕባ ጥዕንአን፣ ዝኾነ ጸገም ከለወን መታን ስኢለን ንኸይኣትዋ ንሕብረን ማለት እዩ። ሽዑኡ ንሰን ዝኾነ ጸገም እንተዘይብለን ኣዝሒልና ኸዓ ንብለለን ማለት እዩ። ዋላ እዚ ከምዚ ኣትየን ከለዋ እውን ክብርትዐን ይኽእል እዩ እቲ ሓዊ። ክሳብ ልበን ጠልጠል ክብለንሲ ይኽእል እዩ። ዋላ ጥዑያት ከለዋ ማለት እዩ። ድኾነ ሕማም ሕዱር ዘይብለን ማለት እዩ። ርኢና ኸዓ ነቲ ሓዊ የዝሕለለን ኣለዎ መኽደኒ ናቱ። ካብዚ ጽማቐ ዝተዳለወ ኸዓ እንዳስተኹ ማለት እዩ። ይከታተለን ማለት እዩ ጥሽ እንዳገበራ። ወይባ ሕጂ ንምንታይ ይመርጽኦ? መብዛሕትአን ከም ንጥዕና ጽቡቕ እንዲ ንነብሰን ንኸብርሃለን ከዓ ይመርጽኦ እየን። ታሰስ ከዓ ኣሎ፣ እዚ ሒሖት ከዓኒ ኣሎ። ንመዝሓሊ ማለት እዩ ተበርቲዕወን ንገብረለን ማለት እዩ። ወይባ ኣብ ነብሰን ብጫ እዩ ድገብረን፣ ወዝ ዝገብረለን። እቲ ወዝ ዝገብረለን ከዓ ከምዚ ጸኒሑ እዩ ወዝ ዝገብረለን። ምስ ገበራ ሲ ድሕሪ ክልተ ሰሙን ገለ ይሰርሓለን ማለት እዩ ጸኒሑ። ድሕሪ ሳልስቲ ገለ እዩ ድጅምር። ኣብኡ ከለዋ ማለት እዩ እንዳተሓጸባ፣ ማይ ገይረን እንዳተሓጸባ፣ እንዳተሓጸባ፣ ሽዑ እንዳበርሀ ክሪኣሉ ስኽእላ እየን ሽዑ። ምጽእ ሽዑ ንሽዑ ግን ይጽልም እዩ ነብስኻ ልክዕ። ክስንብዳ ከማን የብለንን ጸሊምና ኢለን ዝኹሉ ወዝ ክንገብር ኢልና ኸይድናስ፣ ክንበርህ ኢልና ኸይድናስ ክብላስ የብለንን። ጸኒሑ እዩ ዝሰርሓልካ ናይ ጥሽ ማለት እዩ። ጥሽ ኣብ ዝወብኣሉ እዋን እቲ ኣብ ሓዊ ዝወጽእ ትኪ ንምሉእ ቆርበት እዩ ዝኸሎ። ትኪ ከይወጽእ ተባሂሉ ኣብ ኣካላት ዝግበር ኮቦርታ ኣጸቢቑ ምስ ዘይሽፈን፣ ንኣብነት ብኽሳድ ንእሽቶይ ክፋት ምስ ዝህሉ፣ ትኪ ሞሊቑ ይወጽእ። እቲ ዝወጽእ ትኪ ፈለማ ጥሽ ትወብእ ንዘላ ሰብ ሰርኒቑ ከስዕላ ይኽእል። ዋላ እኳ ከምዚ እንተኾነ፣ ገለ ውሑድ ትኪ ብኽሳድ ክወጽእ ኣገዳሲ እዩ። ምኽንያቱ እቲ ብኮቦርታ ዝተሸፈነ ትኪ ንእሽቶይ ክፋት ምስ ዘይረክብ፣ ክትጻወሮ እውን ክኸብድ ስለ ዝኽእል። ብብዝሒ ምርሃጽ ሓይልኻ ስለ ዝውድእ ድማ፣ ጠሚኻን ጸሚእካን ጥሽ ክውባእ የብሉን። ሕጂ ቅድሚ ጥሽ ምግባርካ ክትኣቱ ከለኻ፣ ሕጂ ይመጻ እየን፣ ዘይት ስምስም ክለኽዮ ይደልያ። ዘይት ስምስም ግን ጽቡቕ ኣይኮነን፣ መናፊትና ይዓጽዎ እዩ ማለት እዩ። ተመራጺ ብኣ ከለኻ ዋላ ሓንቲ ከይገበርካ ንኽትኣቱ እዩ እቲ ዝበለጸ ማለት እዩ። ንሕና ክምገባ፣ ዝኾነ ነገር ክበልዓ ኣለወን፣ ከብዝሓ ኸኣ የብለንን ማለት እዩ። ኣብ ጥሽ ኣቲኻ ከለኻ ማይ ክትሰቲ ኣለካ። ምኽንያቱ እቲ ናትካ ፈሳሲ ስለ ትውድእ ዘለኻ፣ ትርህጽ ስለ ዘለኻ ማዕረ ማዕረ ኢኻ ማይ ክትሰቲ ኣለካ። ከምዚ ጽማቕ፣ ርግኦ፣ ገለ መሳሊ እውን ጽቡቕ እዩ። ነቲ ትኪ ኣብ ጎረሮኻ ደሎ ክብለልካ መታን ጽቡቕ እዩ ማለት እዩ። ብድሕሪ ጥሽ ከኣኒ ከተዕርፍ ኣለካ፣ ክትድቅስ ኣለካ። ድኻም ብጣዕሚ ይስምዓካ እዩ። ቀንዲ ብልጫ ጥሽ ዘይከም ካልእ ኣብ ትካላት ስነ ጽባቐ ጥራይ ዝርከቡ ዘመናዊ መመላኽዒታት፣ ናይ ኣካላት ፍወሳን ብዘይ ብዙሕ ወጻኢታትን ኣብ ገዛና ኮይንና ክንገብሮ ንኽእል ምዃኑ እዩ።